ሓደ ፍሉይ ደራፊ ኮንሰርት ንኸቕርብ ኣብ ምድላው ኣሎ። ኣድነቕቱ እውን ናቱ ናይ ሙዚቃ ድግስ ንምክፋል ከካብ ከተምኡ ተኣኻኺቦም ኣለዉ። ልክዕ ጸሓይ ምስ ጠለቐት እቲ ናይ ሙዚቃ ምርኢት ተጀመረ። ድምፃዊ ኣብ መድረኽ ኮይኑ እንትደርፍ፣ ኣድነቕቱ ብደርፉ ሰኺሮም ኢዶም ካብትን ናብትን እንዳበሉ ዝሕዝዎን ዝጭብጥዎን ስኢኖም ክድንሱ ይረኣዩ። ኩሉ ኣብቲ ምርኢት ዘሎ ሰብ ኣብ ሓጎስን ሰሓቕን እዩ ዘሎ። ካብዚ ኩሉ ሰብ ግን ኣብ ቅድሚ እቲ ደራፊ ሓንቲ ጽብቕቲ ጎርዞ ኣይትዘልል ኣይትደርፍ ፊት ንፊት ደው ኢላ ብመንታ ኣዒንታ እንዳነበዐት ነቲ ደራፊ እንትትርኢ ኣብ ዓይኒ ካሜራ ኣተወት። እዚ ምርኢት ዝቐርጽ በዓል ካሜራ ኩነታት እዛ ንእስቲ ኣስተውዓለ። ንመሳርሕቱ ድማ ነገሮ። ምድላው ተወዲኡ ምኽንያታ ክሳብ ዝጠየቕዋ ተረበጹ። እቲ ምድላው ተወዲኡ ኩሉ ሰብ ነናብ ዝመጾ እንትብተን እቲ በዓል ካሜራን መሳርሕቱን እዛ ጎርዞ ምስ ካሊእ ሰብ ተሓዊሳ ካብ ዓይኖም ከይገለለት ቀልጢፎም ከይዶም ረኸብዋ። እዚ ኩሉ ሰብ ክስሕቕን ክደርፍን ንስኺ እንታይ ኮንኪ ትነብዒ ነይርኪ ክብሉ ጠየቕዋ። እታ ንእስቲ ግና ናይዞም ሰባት ሕቶ ክትምልስ ፍቓደኛ ኣይኮነትን። ብዙሕ ክልምንዋ ከጨንቕዋ ምስ ጀመሩ ግን ሓደ ፍንጪ ነገረቶም። በቃ ሓፍተይ ነዚ ደራፊ ትፈትዎ እያ ነይራ ክትብል መሊሳትሎም። እዞም ሰባት ብቐሊሉ ዝሰድዋ ኣይነበሩን። እሺ ሓፍትኺ እንታይ ኮይና ኢሎም ደጊሞም ሓተትዎ። እቲ ታሪክ ነዊሕ እዩ፣ ሎማዓንቲ ስለ ዝመሰየ ካሊእ መዓልቲ ክነግረኩም እየ ኢላቶም ንኽትከይድ ሓጸጸት። እዞም ሰባት ስልኪ ተቐቢሎምዋ ተፈላለዩ። ንግሆ ድማ ደው ኢሎም ረኸብዋ። እታ ንእስቲ ኣዝዩ ዘሕዝን ታሪክ ነገረቶም። ግዚኡ ብናይ ኢትዮጵያ ኣቆጻጽራ 1993 ዓመተ ምህረት እዩ። ኣቦ ናብ ገዛ ሓደ ሓድሽ ናይ ሙዚቃ ካሴት ገዚኡ ኣተወ። ጓል 18 ዓመት ጎርዞ ውላዱ ነቲ ዝተገዝአ ሓድሽ ካሴት ኣብ ቴፕ ኣእትያ ደስ ዝብል ዝሕል ዝበለ ናይ ፍቕሪ ደርፊ እንዳሰምዐት ምስቲ ደርፊ ክትደርፍ ጀመረት። እታ ጎርዞ ናይቲ ደራፊ ስእሊ ካብቲ ሽፋን ናይቲ ካሴት ኣውፂኣ እንትትርኢ ብውቁብ ደርጊ ስኑ ክምስ ኢሉ ዝረአ ደራፊ ቀልባ ወሰዶ። እቲ ስእሊ ናብ ናይ ደፍተር መትሐዚ ቦርስኣ ኣቐመጠቶ። እታ ንእስቲ ኩሉ ግዜ ናይዚ ደራፊ ደርፊ ምስማዕ ከም ልምዲ ወሲዳቶ። እታ ቴፕ ካብ ዝነበረቶ ቦታ ክትንቀሳቐስ ስለ ዘይፍቀድ ምሸት መሸት ደፍተራ ሒዛ ኣብ ጎኒ እታ ቴፕ ደርፊ ከፊታ ምስ መጽሓፍ ክትፋጠጥ ተምሲ። ቀዳምን ሰንበትን ስራሕ ምእንታን ከይትእዘዝ ፈሊጣ መጽሓፋ ትሕዝ። ብድሕሪኡ ግን እቲ ንዘለኣለም ሰሚዓ ዘይትመኖ ደርፊ ክትሰምዕ ትውዕል። ናብ ትምህርቲ ቤት እንትትከይድ ናብ ገዝኣ ክሳብ ትምለስ ብጣዕሚ እያ ትሃጽጽ። ምእንታን ቀልጢፋ ከይዳ ንገዝኣ እቲ ትፈትዎ ደርፊ ክትሰምዕን ክተዳምጽን። ሓደ ሓደ ግዜ ትዝ እንትብላ ኣብ ቦርስኣ ዘቐመጠቶ ስእሊ እቲ ደራፊ ኣውፂኣ ትሪኦ። ኣብቲ ዓመት ንሱ እቲ ደራፊ ኣብ ሓደ በዓል ናይ ኣውደ ዓመት ጋሻ ኮይኑ ቀረበ። እዛ ንእስቲ ብድምፅን ፎቶን ጥራሕ እትፈልጦ ወዲ 25 ዓመት መንእሰይ ንመጀመርያ ግዜ ብቪድዮ ምስ ረኣየቶ እቲ ዝነበራ ስምዒት ዝያዳ ወሲኹ ክትሓዋወሳ ጀመረ። ሕቶ ክምልስ እንተሎ ኣከዳድንኡ ፍሽኽትኡ ኣመና ጸቢቑ እቲ ስምዒታ ሕውስውስ ክብላ ከኣለ። ብድሕሪኡ እዛ ንእስቲ ትምህርታን ካሊእ ዋኒናን ጠቕሊላ ገዲፋ ኣብ ናቱ ደርፊ ምስማዕ ኮይኑ መውዓሊኣ። ግን ልቢ ኢሉ ዝተዓዘባ ሰብ ግን ኣይነበረን። እዛ ጓል 18 ዓመት ንእስቲ ኣብ ገዝኣ ናይቲ ትፈትዎ ደርፊ እንዳሰምዐት እተን ኣናእሽተን ኣሕዋታ እንተረቢሸንኣ ካብ ገዛ ተባርረን። ኣዲኣ ድማ ካብ ገዝአን ሓሊፈን ናበይ ክኸዳ ኢኺ ደሊኺ ትብላ። ብዛዕባ ንሱ ምንም ሕማቕ ነገር ክትሰምዕ ኣይትደልን። ናይ ውላዱ ኩነታት እንትዕዘብ ደስ ዘይበሎ ኣቦ እንታይ ትኾኒ ኣለኺ ኢሉ ሓደ መዓልቲ ሓተታ። ንሳ ግን ምንም ኣይኮንኩን ክትብል መሊሳትሉ። ትምህርታ ካብ ደረጃ ናብ ደረጃ ብማእኸላይ ውፅኢት ትሓልፍ ዝነበረት ቆልዓ ሎሚ ግን ክትሓልፍ ኣይከኣለትን። ትምህርታ እውን ደጊማ። ኣቦኣ እዚ ምስ ሰምዐ ብሕርቃን እንታይ ኸ ኮይንኪ ኢሉ ኣጥቢቑ ጠየቓ። ንሳ ግን ሕጂ እውን ምኽንያታ ክትዛረብ ፍቓደኛ ኣይኮነትን። ኣብ ጸግዒ ቴፕ ኮይና ብዙሕ ግዜ ሙዚቃ ክትሰምዕ ይሪኣ ስለ ዝነበረ፣ እዛ ቴፕ እንዳሃለወት ከመይ ኢልኪ ክትመሃሪ ብምባል እታ ቴፕ ምስ ካሴታ ኣብ ሳንዱቕ የእትዩ ቆለፋ። እዛ ጎርዞ ግን ናብ ባዕላ ክትምለስ ኣይከኣለትን። ከተማ እንዳኸደት ንሱ ዝተጠቐሰሎም መጽሔታት እንዳገዝአት ፎቶኡ ክትርእን ብዛዕባ ንሱ ዝተጸሓፈ ክተንብብን ትውዕል። ንሱ ብግልጺ ሓሳብ ኣብ ዝሃበሉ መጽሔት ዋላ ሓንቲ ብዛዕባ ፍቕረኛኡ ዝተጸሓፈ ዘይምርካባ ልባ ብተስፋ ይመልእ። መሊሳ ድማ ንሱ እኮ ተፈላጢ እዩ፣ ብዙሓት ካባይ ዝበልጻ ደቂ ኣንስትዮ ይፈልጥኦን ይፈትኦን እየን ኢላ ንባዕላ እንትትሓስብ ተስፋኣ ይጽልምት። ከምዚ እንዳበለት ብዘይገለጸቶ ፍቕሪ እንዳተሳቐየት 2 ዓመት ኣሕለፈት። ንኻልኣይ ግዘ ድማ ትምህርታ ወደቐት። ኣብዚ እዋን እዚ ኣቦኣ ብምሒር ሕርቃን ብግዲ ትምህርቲ ንኽትመሃር ኣብ ህልኽ ኣተወ። እዛ ጎርዞ ግን እንዳውም ጠቕሊለ ኣይመሃርን ኢላ ብግልጺ እቲ ቁርጺ ነገረቶም። ኣብዚ ግዜ እዚ ወለዳ ብጥዕና ውላዶም ክጠራጠሩ ጀመሩ። ጓልና ሓደ ልኽፍቲ ተለኺፋ እምበር ብውኒኣ ደፊራ እዚ ውሳነ ኣይትዛረቦን ክብሉ ሓሰቡ። ተመኻኺሮም ድማ ናብ ማጨሎት ወሲዶም 14 መዓልቲ ኣጠመቕዋ። ግን ክተመሓይሽ ኣይከኣለትን። ዝበለጸ እንዳገደዳ ኸደ። ሕልፍ ሓሊፍዋ ብሕልሚ ናይቲ ደራፊ ሽሙ ክትጽውዕ ጀመረት። ኣብዚ ሰዓት እዚ እያ ምንኣስ ሓፍታ፣ ምዕባይ ሓፍታ ብምንታይ ምኽንያት ኣብ ከምዚ ዓይነት ጸገም ከም ዝኣተወት ድሕሪ 4 ዓመት ዝፈለጠት። ቀሪባ ኣማኸረታ። ንሳ እውን ኩሉ ነገር ነገረታ። እታ ምንኣስ ሓፍታ ክትኣምን ኣይከኣለትን። ንዓመታት ዝኣክል ብፍቕሪ ክትሳቐይ ከመይ ዘይፈለጥኩ በለታ። ጥዕና እዛ ጎርዞ ካብ ግዘ ናብ ግዘ እንዳወሰኸ ኸይዱ። ኣብ መወዳእታ ናብ ዕብዳን ገጽ እንትትከይድ ስድራኣ ናብ ሕክምና ወሰድዋ። ብዝተገበረላ ሕክምና ሕማማ ናብ ሕክምና ምስ ተወሰደት እታ ምንኣስ ሓፍታ ነቲ ዶክተር ኩሉ ነገር ነገረቶ። እቲ ሓኪም እውን እታ ቆልዓ ኤርቶማንያ ብዝተባሃለ ናይ ስነ ልቦና ቀውሲ ከም ዝተጠቕዐት ገለጸ። ኤርቶማንያ ሓለሓሊፉ ዝፍጠር ናይ ስነ ልቦና ቀውሲ እንትኸውን፣ መብዛሕትኡ ድማ ኣብ ደቂ ኣንስትዮ ከም ዝፍጠር ሳይነስ የርድእ። ኤርቶማንያ መብዛሕትኡ ብምንም መንገዲ ዘይንራኸብ ሰብ፣ ስፖርተኛ፣ ኣርቲስት ወይ ድማ ኣብቲ ከባቢ ዓብዪ ተቐባልነት ምስ ዘለዎ ሰብ ፍቕሪ እንትሕዘና ዝፍጠር ናይ ስነ ልቦና ቀውሲ እዩ። ኤርቶማንያ ብኣጋጣሚ ጀሚሩ ንነዊሕ እዋን ምስቲ ዝተጠቕዐ ሰብ ክጸንሕ ከም ዝኽእል ሳይነስ የርድእ። በዚ ማእኸል ዝጅምር ፍቕሪ ብሞያ ወይ ብኽእለት ፍልይ ዝበለ ተፈላጢ ሰብ፣ ምስ ተፍቃሪ ምንም ርክብ ዘይብሉ እዩ። ኤርቶማንያ ስነ ልቦና ንምሕካም ካብ ካልኦት ፍሉይን ክብድን ዘብሎ፣ በዚ ሕማም ዝተጠቕዑ ሰባት ትምኒቶም ምንም ዘይብሉ ምዃኑ ክኣምኑ ዘይምኽኣሎም እዩ። ፍቓደኛታት ኮይኖም ሕክምንኦም ዝከታተሉ ሰባት ግን መፍትሒኡ ከም ዘይስእኑ ሰብ ሞያ የርድእ። እዛ ንእስቲ እዚኣ ብዘይምእማና ናብ ሙሉእ ጥዕናኣ ክትምለስ ተጸገመት። ዝጽናሕ ጸኒሑ እቲ ኣርቲስት ከም ዝተመርዓወ ብግልጺ ተዛረበ። እታ ካብ 18 ዓመታ ጀሚራ ብፍቕሩ ብዙሕ ዝተሳቐየት ንእስቲ ብድሕሪኡ ምስ ዝኾነ ይኹን ሰብ ምዝራብ ደው ኣበለት። እዛ ጓል ኣንስተይቲ ሕጂ ጓል 39 ዓመት እያ። ፍቕረኛ ይኹን ሰብኣይ ኣይትፈልጥን። እና እዛ ምንኣስ ሓፍታ ለማዓንቲ እታ ምዕባይ ሓፍታ ዘፍቀረቶ ድምፃዊ ዘዳለዎ ኮንሰርት ተረኺባ። እቲ ምርኢት ተጀሚሩ ክሳብ ዝውዳእ እንዳነበዐት ኣሕሊፋቶ። እንተዝኾነላ እሞ ምዕባይ ሓፍታ ሒዛታ እንተትመጽእ ብጣዕሚ ደስ መበላ። ግን ዘይኸውን ነገር እዩ ተፈጸመ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ ድሕሪ ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ የቐኒልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።